ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎም ሶኒ 5 ግንቦት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኮሚሽነር ባህልን ስፖርትን ኣብ እግሪ መኸል ንኡስ ዞባ መንደፈራ ንዝተረኽበ ኣሰራት ህይወት በጺሑ። ኮሌጅ ንግድን ማሕበራዊ ስነ ፍልጠትን መበል 12 ፌስቲቫል ተምሃሮ ኣካይዱ። ኣብ ሳዋ ኣብ ምድላው ባህርያዊ ድኹዕን ባህርያዊ ጸረ ባልዕን ዘተኮረ ስልጠና ተዋሂቡ። ኣሜሪካ ኣብ ልዕሊ ኣብ ካልኦት ሃገራት ዝፈሪ ፊልምታት ናይ 100 ሚእታዊት ተወሳኺ ቀረጽ ከም እትውስን ኣፍሊጣ። ኢራን ብውሽጣዊ ዓቕማ ዘማዕበለቶ ሓድሽ ባሊስቲክ ሚሳይል ንምርኢት ኣቕሪባ። መንግስቲ እስራኤል ኣብ ቓዛ ዘካየዶ ዘሎ መጥቃዕታት ንምስፋሕ ሰራዊት ናብቲ ወሽመጥ ከም ዝልእኽ ኣፍሊጡ። ዝርዝር ዜና። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ እግሪ ማእኸል መዓል ኣርሓ ኣብ ዝተባህለ ከባቢ ንዝተረኽበ ኣሰራት ህይወትን ቅርስታትን ንምዕዛብ ብ2 ግንቦት ዑደት ብምክያድ ምስ ዝምልከቶም ኣካላት ዘትዩ። ኣብቲ ኣመሓዳሪ ዞባ ደቡብን ካልኦት ሓለፍትን ዝተረኽብሉ ዑደት ኣብ ክልተ እብረ ብዛዕባ ዝተኻየደ ዳህሳሳዊ ኩዕታን ትሕዝቶ ዝተረኽበ ቅርስታትን ኣሰራት ህይወትን ዝምልከት መብርሂ ብክኢላታት ተዋሂቡ። ኣምባሳደር ዘመደ ዝኾነ ቅርሲ ኣብ መበቆላዊ ቦትኡ ጸኒሑ ግቡእ መጽናዕቲ ክካየደሉን ዝተማልአ ሓበሬታ ክርከብን ኣገዳስነቱ ልዑል ምዃኑ ብምጥቃስ፣ ልምዓታዊ መደባት ኣብ ዝሰላሰለሉ ከባቢታት ዝርከብ ቅርስታት ናይ ምድሓን ስራሕ ኩሉ ዜጋ ብንቕሓት ክሳተፈሉ ኣተሓሳሲቡ። ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መዲን ምስ ነበርቲ ኣብ ዝተገብረ ርክብ ኣብ ዘመሓላለፎ መልእኽቲ፣ ኣብቲ ከባቢ ተረኺቡ ዘሎ ዓስከሬናት ሰብን ኣገባብ ኣቀባብርኡን ፍሉይነት ከም ዘለዎ ብምግላጽ፣ ንዝያዳ መጽናዕቲ ሳልሳይ እብረ ቅርሲ ናይ ምድሓን ንጥፈታት ክካየድ ምዃኑ ኣብሪሆም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ተጀሚሩ ዘሎ ስራሕ ኣብ መፈጸምትኡ ንምብጻሕ ብዝሰላሰል ዕማም ምምሕዳርን ህዝብን ዓቕሞም ዘፍቅዶ ደገፍ ክገብሩ ዘሎ ድልውነት ኣረጋጊጹ። ኣብ ወርሓት ሰነን ታሕሳስን 2024 ብክኢላታት ብዝተኻየደ ቅርሲ ናይ ምድሓን ስራሕ ፍሉይ ኣገባብ ኣቀባብራ ዘለዎ ብርክት ዝበለ ኣስከሬናት፣ ከምኡውን ብኣስራዚ ዝተሰርሐ ኣምባራት ኢድ፣ ዕንቁታትን ዓታሩን ከም ዝተረኽበ ዝዝከር እዩ። እግሪ መኸል ካብ ከተማ መንደፈራ ንሸነኽ ደቡባዊ ምዕራብ 7 ኪሎ ሜትር ርሒቓ ትርከብ። ኣብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ሞያና ንሕብረተሰብና ብዝብል ቴማ ን6 ኣዋርሒ ዝቐጸለ መደባት መበል 12 ዓመታዊ ፌስቲቫል ተምሃሮ ብ3 ግንቦት ተዛዚሙ። ኣብቲ ፈጻሚ ዳይሬክተር ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹንን ኣቦ ወንበር ሃማመተ ኣቶ ሳልሕ ኣሕመዲንን ዝተረኽብሉ ስነ ስርዓት ዓውደ ምርኢት ሓፈሻዊ ፍልጠት ከምኡውን ስፖርታዊ ንጥፈታት ዘጠቓልል መደባት ቀሪቡ። ሓላፊ ሃማመተ ኣብቲ ኮሌጅ መንእሰይ ኮበል ተኽለ ኣብ ዘስምዖ ቃል፣ እቲ ብመልክዕ ውድድር ዝቐረበ ባህላዊ ስፖርታውን ፍልጠት ጠቀስ ትሕዝቶን ተምሃሮ ኪኖ ኣካዳሚያዊ ትምህርቶም ዝምባሌኦምን ክእለቶምን ክፍትሹን ተመክሮ ክድልቡን ከምኡውን ኣብ መንጎ ኮሌጃት ሓባራዊ ርድኢት ንክፍጠር ሓጋዚ ምዃኑ ኣብሪሁ። ዲን ኮሌጅ ንግድን ማሕበራዊ ስነ ፍልጠትን ዶክተር እስጢፋኖስ ሃይለማርያም ብወገኑ፣ ዓመታዊ ፌስቲቫል ተምሃሮ መንእሰያትና ብስፖርትን ባህልን ኣቢሎም ሕውነቶምን ሓድነቶምን ዘደልድልሉ ባይታ ዝፈጥር ኣዝዩ ኣገዳሲ ኣካል መስርሕ ምምሃርን ምስትምሃርን ከም ዝኾነ ገሊጹ። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ድማ ዝቐረበ ትሕዝቶ ንብቕዓት መንእሰያት ብሓፈሻ ንኣካዳሚያዊ ዓቕሞምን ንቕሓቶምን ድማ ብፍላይ ዘንጸባርቕ ኮይኑ ከም ዝረኸቦ ሓቢሩ። ኣብ መወዳእታ ንዕዉታት ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ሚኒስተር ፍትሒ ፈውዝያ ሃሽም ንልዕሊ 1500 ተምሃሮን መምህራንን ናይቲ ኮሌጅ ኣብ ዝገበረቶ ሰሚናር፣ ኣብ ስርዓተ ፍትሒ ኤርትራ ከምኡውን ሕጋጋት እንዳባን ዝነበሩ ኣገባባት ኣፈታትሓ ጉዳያትን ሰፊሕ መግለጺ ድሕሪ ምሃብ፣ ሕጋጋትና ንዓና ክመስሉ ስለ ዘለዎም፣ መንእሰያት ኣብዚ መዳይ እዚ ንቕሓቶም ኣበሪኾም ተረኦም ከዕዝዙ ተላብያ። ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ትሽዓተ ናይ ዲግርን ኣርባዕተ ናይ ዲፕሎማን ፕሮግራማት ኣለዎ። ኣብ ሳዋ ኣብ ምድላው ባህርያዊ ድኹዕን ባህርያዊ ጸረ ባልዕን ዘተኮረ ስልጠና ንኣባላት ማእከል ስልጠና ሃገራዊ ኣገልግሎት ተዋሂቡ። ወኪል ኤሪና ሙሴ ኪዳነን ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ሚኒስትሪ ሕርሻ ጓሓፍና ጸጋና እዩ ብዝብል ቴማ ካብ 2023 ብዝጀመሮ ካብ ናይ ክሽነ ጓሓፍ ባህርያዊ ድኹዒ ናይ ምፍራይ መደብ ኣብ ምድላው ባህርያዊ ድኹዕን ባህርያዊ ጸረ ባልዕን ዘተኮረ ስልጠና ካብ 27 ሚያዝያ ክሳብ 3 ግንቦት ንኣባላት ማእከል ስልጠና ሃገራዊ ኣገልግሎት ሳዋ ሂቡ። ቀንዲ ዕላማ ናይቲ ብግብርን ክልሰ ሓሳብን ዝተዋህበ ስልጠና ንናይ ክሽነ ጓሓፍ ናብ ኮምፖስት ብምምስራሕ ኣብቲ ማእከል ንዝካየድ ሕርሻዊ ንጥፈት ንምውዓሉ ከም ዝኾነ ካብ ኣሰልጠንቲ መንእሰይ ደርማስ ስልጣን ኣብሪሁ። እቲ ስልጠና ብሓፈሽኡ ኣብ ምስሳን ፍርያምነት ሓመድ ዘተኮረ ምዃኑ ጠቒሱ ድማ ውሁድ ምቁጽጻር ባልዓት፣ ምድላው ባህርያዊ ድኹዕን ባህርያዊ ጸረ ባልዕን ብመልክዕ ደረቕን ፈሳስን፣ ፍወሳ እንስሳታት ብባህርያዊ ኣገባብ፣ ከምኡውን ጽልዋን ጉድኣትን ቀመማት ጸረ ባልዕ ዘጠቓለለ ምንባሩ ኣረዲኡ። ኣቦ ወንበር ናይታ ኣብ ሳዋ ነቲ መስርሕ እትከታተል ኮሚተ ሌተናል ኮሎኔል ዓንደብርሃን ቴድሮስ ብወገኑ ንኣገዳስነት ናይቲ ስልጠና ብምጥቃስ ብቐሊሉ ኣብ ከባቢኻ ዝርከብ ጥረ ነገራት ተጠቒምካ ትሕዝቶ ሓመድ ምህብታምን እቶታውነት ምኽዕባትን ብሰፊሑ ክዝውተር ዝግብኦ ሜላ ከም ዝኾነ ሓቢሩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ ሰልጠንቲ ንዝቐሰምዎ ፍልጠት ንኻልኦት ከካፍሉን ኣብ ባይታ ብትግሃት ብምስራሕ ሕርሻዊ ምህርቲ ንምስሳን ክጽዕሩን ተላብዩ። ሰልጠንቲ ኣብ ዝሃብዎ ርእይቶ ተመሳሳሊ ስልጠናታት ኣብ መላእ ሃገር ብስፍሓት ክካየድ፣ ቀመማዊ ድኹዕን ጸረ ባልዕን ዕቱብ ምቁጽጻር ክግበረሉ፣ ከምኡውን ባህርያዊ ድኹዒ ብዝሓሰረ ዋጋ ብምቕራብ ሓረስቶት ከም ዝለማመድዎ ክግበር ኣዘኻኺሮም። ኣብ ንኡስ ዞባ ዓዲ ቀይሕ ነባሪ ምምሕዳር ከባቢ ዓዲ ኻንታ ዝኾነ ኣብነታዊ ሓረስታይ መሓመድ ዓሊ ሳልሕ ዘሰላስሎ ዘሎ ልምዓታዊ መደባት ተሞጊሱ። ብ29 ሚያዝያ ኣብ ዝተኻየደ ኣፍልጦ ናይ ምሃብ መደብ ኣብነታዊ ሓረስታይ መሓመድ ዓሊ ሳልሕ ብተበግስኡ ልዕሊ 6 ኪሎ ሜትር ንውሓትን ካብ 2 ክሳብ 3 ሜትሮ ጎንን ዘለዎ ናይ ሓመድ ጽርግያ ከም ዝሰርሐ ተገሊጹ። ኣቶ መሓመድ ዓሊ ኣብ ዝሃቦ ቃል ብሰንኪ ዘይምህላው ጽርግያ ነፍሰ ጾራት ይኹና ዝሓመሙ ነበርቲ ናይቲ ከባቢ ክሽገሩ ምስ ረኣየ ነቲ ስራሕ ከም ዝጀመሮ ኣብ መጻኢ እውን ከም ዝቕጽሎ ሓቢሩ። ኣመሓዳሪ ምምሕዳር ከባቢ ዓዲ ኻንታ ኣቶ ክፍሎም ገብረእግዚኣብሄር ብወገኑ ነቲ ተሰሪሑ ዘሎ ጽርግያ ልዕሊ ሽዱሽተ ዓድታት ከም ዝጥቀማሉ ብምሕባር ኣብ ስርሑ ኣድላይ ደገፍ ከም ዝግበረሉ ሓቢሩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ ንስራሕ ኣቶ መሓመድ ዓሊ ሳልሕ ድሕሪ ምዕዛብ ንተበግስኡ ንኢዱ። ኣብቲ ኣጋጣሚ ምምሕዳር ንኡስ ዞባ ዓዲ ቀይሕ ንኣብነታዊ ሓረስታይ መሓመድ ዓሊ ሳልሕ ንምትብባዕ መሳርሒታት ማእቶትን ወረቐት ምስክርን ኣበርኪቱሉ። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ፕሬዚደንት ዶናልድ ትራምፕ ኣብ ልዕሊ ካብ ኣሜሪካ ወጻኢ ዝፈሪ ፊልምታት ናይ 100 ሚእታዊት ተወሳኺ ቀረጽ ክገብር መደብ ከም ዘለዎ ኣፍሊጡ። ፕሬዚደንት ትራምፕ ትማሊ 4 ግንቦት ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ቤት ጽሕፈት ንግድን ወኪል ንግዲ ኣሜሪካን ነቲ ቀረጽ ናይ ምትግባር መስርሕ ብምቅልጣፍ ክጅምሩ መምርሒ ከም ዝሃበ ገሊጹ። ንኣፍረይቲ ፊልምን ስቱድዮታትን ካብ ኣሜሪካ ንምርሓቕ ኩሉ ዓይነት ምትብባዕ ዝገብራ ሃገራት ከም ዘለዋ ዝኸሰሰ ፕሬዚደንት ትራምፕ፣ እቲ ስጉምቲ ዝውሰድ ዘሎ ኢንዱስትሪ ፊልም ሃገሩ ካብ ምድኻም ንምድሓን ከም ዝኾነ ሓቢሩ። ኣብ ሆሊውድ መጠን ፍርያት ፊልም ኣብ ዝሓለፈ 10 ዓመታት ብኣስታት 40 ሚእታዊት ከም ዝነከየ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ መንግስታት ኣውስትራልያን ኒውዚላንድን ንኢንዱስትሪታት ፊልም ሃገሮም ክጣበቑ ምዃኖም ብምሕባር፣ ተወሳኺ ዝርዝር ናይቲ ብፕሬዚደንት ትራምፕ ዝውሰድ ስጉምቲ ይጽበዩ ከም ዘለዉ ኣፍሊጦም። ፕሬዚደንት ትራምፕ ኣብ ወርሒ ጥሪ 2025 ዳግማይ ናብ ስልጣን ካብ ዝምለስ ንደሓር፣ ኣብ ልዕሊ ሓያሎ ሃገራት ወሰኽ ቀረጽ ከም ዝወሰነ ዝፍለጥ እዩ። እዚ ድማ ንዓለማዊ ንግዲ ናብ ዓሚቕ ቅልውላው ከይሸሞ ክኢላታት የጠንቅቑ ኣለዉ። ኢራን ብውሽጣዊ ዓቕማ ዘማዕበለቶ ሓድሽ ባሊስቲካዊ ሚሳይል ንምርኢት ኣቕሪባ። እቲ ዘመናዊ ኣጽዋር ኣብ ዝሓለፈ ወርሒ ሚያዝያ ብዝተኻየደሉ ፈተነ 1200 ኪሎ ሜትር ርሒቑ ንዝርከብ ዒላማ ብልክዕ ናይ ምውቃዕ ዓቕሚ ከም ዘለዎ ከም ዝተነጸረ ሚኒስተር ምክልኻል ኢራን ዓዚዝ ነስሪዝዳህ ሓቢሩ። እዚ ሓድሽ ዘመናዊ ኣጽዋር ምስቲ ኢራን ኣቐዲማ ንምርኢት ከተቕርቦ ዝጸንሐት ናይ ነዊሕን ሓጺርን ርሕቀት ሚሳይላት ተደሚሩ ኣብ ምድልዳል ወተሃደራዊ ዓቕማ ልዑል ኣገዳስነት ከም ዘለዎ እቲ ሚኒስተር ብተወሳኺ ገሊጹ። ኣብ መደበራታ ሓያሎ ሚሳይላት ከም ዘለዋ እትሕብር ኢራን፣ ኣብ ልዕሊኣ መጥቃዕቲ ምስ ዝፍጸም ካብ ምጥቃሙ ድሕር ከም ዘይትብል ኣጠንቂቓ ኣላ። መንግስቲ እስራኤል ኣብ ቃዛ ዘካይዶ ዘሎ መጥቃዕታት ንምሕያልን ንምስፋሕን ኣሽሓት ሰራዊት ናብቲ ወሽመጥ ከም ዝልእኽ ኣፍሊጡ። ኣዛዚ ሰራዊት እስራኤል ኢያል ዛሚር ትማሊ 4 ግንቦት ኣብ ዝሃቦ መግለጺ፣ እቲ ዝዋፈር ሰራዊት ነቲ ኣብ ወሽመጥ ቃዛ ዝካየድ ዘሎ ኲናት ንምስፋሕን ኣብ ልዕሊ ምንቅስቓስ ሓማስ ጸቕጢ ንምፍጣርን ዝዓለመ ምዃኑ ገሊጹ። ሰራዊት እስራኤል ኣብ ተወሳኺ ከባቢታት ስርሒት ብምክያድ ንኹሉ ኣብ ልዕሊ መሬትን ትሕቲ መሬትን ዘሎ ትሕተ ቅርጺ ከም ዘዕኑ እቲ በዓል ስልጣን ሓቢሩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ብንያሚን ነተንያሁ ነቲ ብኣዛዚ ሰራዊት እስራኤል ዝተሓንጸጸ ውጥን ኣጽዲቕዎ። እዚ ዝተገልጸ፣ ካቢነ ጸጥታ እስራኤል ትማሊ 4 ግንቦት ኣብ ወሽመጥ ቃዛ ዝካየድ መጥቃዕታት ንምስፋሕን ሰብኣዊ ረድኤት ናብቲ ወሽመጥ ዳግማይ ንምእታው ኣብ ዘሎ ተኽእሎታትን ኣብ ዘካየዶ ኣኼባ እዩ። እስራኤል ኣብ ፈለማ 2025 ምስ ምንቅስቓስ ሓማስ ንዝበጽሓቶ ስምምዕ ምቁራጽ ተኹሲ ብምጥሓስ፣ ኣብቲ ወሽመጥ መጠነ ሰፊሕ ወተሃደራዊ ስርሒት ተካይድ ከም ዘላ ዝፍለጥ እዩ። እታ ሃገር ካብ መወዳእታ 2023 ብእተካይዶ ዘላ ስርሒት ኣስታት 11,000 ደሃዮም ዝጠፍአ ከም ዝሞቱ ድሕሪ ምርግጋጹ፣ ጠቕላላ ቁጽሪ ምዉታት ልዕሊ 62,000 ከም ዝበጽሐ ይግለጽ። ሩስያን ህንድን ብ3 ግንቦት ኣብ ምምዕባል ዝምድናታት ዘተኮረ ናይ ሚኒስተራት ጉዳያት ወጻኢ ርክብ ኣካይደን። ክልቲኦም ሚኒስተራት ኣብቲ ናይ ቴሌፎን ርክብ ኣብ ምድንፋዕ ቁጠባ፣ ብቐንዱ ድማ ምስፋሕ ንግዳዊ ምልውዋጥን ወፍርን ከም ዝተመያየጡ ተገሊጹ። ክልቲኤን ሃገራት ኣብ ምውሓስ ዞባዊ ጸጥታ ከም ዝተሓጋገዛ ኣብቲ ርክብ ኣነጺረን። እዚ ከምዚ ኢሉ እንከሎ፣ ሩስያ ነቲ ኣብ መንጎ ህንድን ፓኪስታንን ተፈጢሩ ዘሎ ወተሃደራዊ ምትፍናን ንምህዳእ ተራኣ ክትጻወት ከም እትኽእል ሓቢራ። ክልቲኤን ጎረባብቲ ሃገራት ነቲ ወተሃደራዊ ወጥሪ ንምህዳእ ዲፕሎማስያዊ ስጉምቲ ክወስዳ ሩስያ ጸዊዓ ኣላ። ኣብዚ እዋን እዚ ኣብ መንጎ ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ሓድሽ ውግእ ከይውላዕ ከም ዘስግእ እዩ ዝግለጽ። ኣሜሪካ ኣብ ኣህጉራዊ መደበር ጠፈር ከተካይዶ ካብ ዝጸንሐት ሓባራዊ ተልእኾታት ክትወጽእ ምዃና ሓቢራ። ምኽንያት ናይቲ ስጉምቲ ብሕታውያን ኩባንያታት ጠፈር ንምምዕባል ምዃኑ ዝጠቐሰ ምምሕዳር ፕሬዚደንት ዶናልድ ትራምፕ፣ መስርሕ ምስሓብ ክሳዕ 2030 ክዛዘም ምዃኑ ኣፍሊጡ። ኣሜሪካ ነቲ ኣህጉራዊ ትካል ንምምዕባል ገዚፍ ወጻኢታት ክትገብር ከም ዝጸንሐት እያ እትሕብር። ኣሜሪካ፣ ሩስያ፣ ጀርመን፣ ፈረንሳ፣ ኢጣልያ፣ ጃፓንን ካናዳን ዝርከበን ሃገራት ኣብ 1998 ኣብ ዝተደኮነ ኣህጉራዊ መደበር ጠፈር ብሓባር ክነጥፋ ምጽንሐን ዝፍለጥ እዩ። እቲ ኣህጉራዊ መደበር ስነ ፍልጠታዊ ምርምርን ዳህሳስን ንምክያድ ከም ዝቖመ ዝፍለጥ እዩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኮሚሽነር ባህልን ስፖርትን ኣብ እግሪ መኸል ንዞባ መንደፈራ ንዝተረኽበ ኣሰራት ህይወት በጺሑ። ኮለጅ ንግድን ማሕበራዊ ስነ ፍልጠትን መበል 12 ፌስቲቫል ተምሃሮ ኣካይዱ። ኣብ ሳዋ ኣብ ምድላው ባህርያዊ ድኹዕን ባህርያዊ ጸረ ባልዕን ዘተኮረ ስልጠና ተዋሂቡ። ኣሜሪካ ኣብ ልዕሊ ኣብ ካልኦት ሃገራት ዝፈሪ ፊልምታት ናይ 100 ሚእታዊት ተወሳኺ ቀረጽ ከም እትውስን ኣፍሊጣ። ኢራን ብውሽጣዊ ዓቕማ ዘማዕበለቶ ሓድሽ ባሊስቲካዊ ሚሳይል ንምርኢት ኣቕሪባ። መንግስቲ እስራኤል ኣብ ቃዛ ዘካየዶ ዘሎ መጥቃዕታት ንምስፋሕ ሰራዊት ናብቲ ወሽመጥ ከም ዝልእኽ ኣፍሊጡ። ነዚ ሰዓት ዝተዳለወ ዜና ኣብዚ ተፈጺሙ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።